بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ኣብዚ ፕሮግራምና ዛዕባታት ኤርትራ ናይ ሎማዓንቲ መደብና ብኢዝኒላህ ኺታብ ናይ ረመዳን እንዛረበሉ ኣብቲ ተኣሙላት ወይ ተፈኩር ኣብዚ ኣያት ናይ ረቢ ስብሓንሁ ወተዓላ ንገብር ዘለና ኣብኡ ኢና ክንቅጽል ብኢዝኒላህ ስብሓንሁ ወተዓላ። ጋሻና ፈዲለት ሼኽ መሓመድ ዓብደላ ምሳና ክህልው እዩ። ኣቐዲምና ሰላምታና ንሕልፈሉ፣ ካብኡ ቀጺልና ናብቲ መደብና ክንኣቱ ኢና። ተከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። عليكم السلام ورحمة الله وبركاته. يا هلا ومرحبا. حياكم الله ሼኽ መሓመድ። ንህለ ዳርጋ ኣብ ኺታም ረመዳን ንኣቱ ኣለና። ሕጂ እቲ ምስቲ ኩነታት ዘቀራርብ ኣያት ክንዛረብ ተኣሙላት ንገብረሉ፣ ቀውሉላሂ ስብሓነሁ ወተዓላ ኣብ ሱረት ኣልበቀራ፣ ኣያመን ማዕዱዳት ኢሉ ረብና ስብሓነሁ ወተዓላ። እዚ ተኣሙል ንክንገብረሉ ከመይ እዩ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. እምበኣርከስ ከም ዝጀመርናዮ ሕጂ ንውድኦ ኣለና ማለት እዩ። ከምኡ እዩ እቲ ማዕና። ትማሊ ኣትዩ ረመዳን፣ ተሓጒስና ተቐቢልናዮ ጀሚርና፣ ኣልሓምዱሊላህ። ሕጂ ድማኒ ኣብ ናይ መጨረሽታ ንበጽሕ ኣለና። ዝኾነ ጋሻ ክመጽእ ከሎ እንዳተሓጎስካ ትቕበሎ። ብሕልፊ እቲ ጋሻ እንድሕር ድተፈትወ፣ ትናፍቖ ጋሻ ክኸውን ከሎ፣ ተሓጒስካ ትቕበሎ። ጌና መቐረት ናይቲ ጋሻ ካይረኸብካ ከለኻ ድማኒ ኣብቲ ናይ መጨረሽታ ኻላስ ሕጂ እቲ ባልጅኡ እንዳቐራረበ፣ እንዳዓጸፈ ክኸይድ ከሎ ድማ ሽዑ ድማ ቁሩብተይ ተስተማስል ይስምዓካ። እሞ ኸ ንዓመታስ ክንራኸብ ዶ ንኸውን እንዳበልካ፣ እቲ ናይ መጨረሽታ መዓልቲ ናይ ምድፍናቕ ጥራሕ ኢኻ ትገብር ማለት እዩ። ወብልፍዕል ሕጂ ድማኒ ዳኢመን ከም ናይ መሰረት መሰራርሒ ናይዚ ዱንያ፣ ድኾነ መጀመርታ ዘለዎ መጨረሽታ ኣለዎ። ድኾነ ነገር። ስለዚ እዚ ወርሒ እዚ ድማኒ መጀመርታ ነይርዎ፣ ሕጂ ድማ ናይ መጨረሽታ በጺሑ ኣሎ። እወ፣ እቲ መጨረሽትኡ ብታሽሙ ብጠቕላላ ዳሕራይ ኣብ ዮም ኣልቅያማ እዩ። ግን ብናይ ናትና ጉዳይ ኢና ንዛረብ ዘለና፣ ምናልባት ናይ መጨረሽታ ክኸውን ይኽእል እዩ። ስለዚ ረብል ዓለሚን መጀመርታ እቲ ፍርዲ ክፈርዶ ከሎ፣ ረብል ዓለሚን እንታይ እዩ ደሊ? እቲ ጉዳይ ብቐሊል ብፎኪስ ኣቀባብላ ክንቅበሎ፣ ካይካበድና፣ ካይጸላዕላዕ ካይበልና ክንቅበሎ ምእንታን ኢልና፣ ኣንቱም ኣመንቲ ብረቢ፣ ያ ኣዩሃ ለዚነ ኣመኑ፣ እዚ ጾም ፈሪደልኩም ኣለኹ። ኩቲበ ዓለይኩም ስያም ከማ ኩቲበ ዓለ ለዚነ ሚን ቀብሊኩም። ብኣኹም ኣይኮነን ጀሚሩ፣ ቅድሜኹም ዝነበሩ እውን ይጾሙ ነይሮም እዮም። ብዘይ ሸግር ከመይ ገይሮም ከምኡ ይጾሙ ነይሮም? ግን ብኣኻትኩም፣ ንስኻትኩም ኢኹም መጀመርታ ትጅምሩ ዘለኹም፣ እቶም ቅድሜኹም ዝነበሩ እውን ይጾሙ ነይሮም እዮም። እዚ ሕጂ እንታይ ኮይኑ ይስምዓካ? ከምኡ ክትሰምዕ ከለኻ፣ እዋእ፣ እሞ እንድሕር ንሕና መጀመርታ ተደይኮንና ስኒ፣ እቲ ነገር ክኸውን ይኽእል እዩ ማለት እዩ። ያኒ ኣነ ካብ ንግሆ ጀሚርካ፣ ካብ ፈጅሪ ጀሚርካ ክሳብ ጸሓይ ዕራብ ካይትበልዕ ካይትሰቲ ክትብለኒ ከለኻ ስኒ፣ ካይከብደኒ ምእንታን ቅድሜኻ ዝነበሩ እውን ይጾሙ ስለ ዝነበሩ፣ ኣብሽር ኣጆኻ፣ ይከኣል እዩ፣ ወቀሊል እዩ፣ ኣብሽር ይብለካ። ሕጂ ብድሕሪኡ ድማ እንታይ ኢልካ? ለዓለኩም ተተቁን ኢልካ። እወ፣ እዚ ተጌርኩም ድማኒ ዝለዓለ ጉዳይ ድደልዮ ወዲ ሰብ ናብኡ ክትበጽሑ ኢኹም። ንሕና ኩላህና ከም ሙእሚኒን እንተ ናበይ ኢና ክንበጽሕ ደሊና ኣለና? ኣብዛ ደረጃ እዚኣ፣ ተቅወላህ። ተቅወላህ እንድሕር በጺሕና፣ ያኒ ናብ መስመር ናይ ዓወት ንኣትው ኣለና ማለት እዩ። ረብል ዓለሚን እንታይ ይብለካ? ኢነማ የተቀበሉ ላሁ ሚነል ሙተቂን። ረብል ዓለሚን እቲ ንሕና ንገብሮ ዘለና ካብ ኣህለ ተቅዋ ኢና። ንሕና ድማ በዚ ጉዳይ እዚ ድማኒ፣ በዚ ናይ ጾም ፈሪደልኩም ዘለኹ ድማኒ ናብዚ ደረጃ እዚ ክትበጽሑ ኢኹም ይብለና ኣሎ። እዚ ሕጂ ኩሉ እዚ ብዓረብ እንታይ ብሉካ? ተምሂድ። ሪኢኻ? ምእንቲ እንታ ነፍሲ ተዳልያ ክትጸንሕ ምእንታን። ሊኣኑ ደይ ትፈልጦ ነገር ሙምኪን ረበሽበሽ ከብለካ ክእል እዩ። ግን ኣጆኻ እቲ ጉዳይ ብኣኻ ኣይኮነን ጀሚሩ። ዳሕራይ ድማኒ ኣብዚ ደረጃ እዚ ክትበጽሕ ኢኻ። ኣብዚ ዝኣመሰለ ደረጃ ክትበጽሕ ኢኻ ድማኒ ወላ ክብድ ተበለ እውን ኣብሽር ኣጆኻ ኣይትሕመቕ። ከምኡታት ማለት እዩ። ብድሕሪኡ እንታይ ኢልና? እወ ነዊሕ ካይመስለኩም ድማኒ ኣያመን ማሕዱዳት። ሓታ ወርሒ ኣይበለን። ኢኻ ኣለኻ ወርሒ ክትብል ከለኻ ሓንሳእ ከምዚ ከቢድ ኮይኑ ከምዚ ትርር ዝበለ ኮይኑ ይስምዓካ። ላኪን ፍቑዳት መዓልቲ እየን ክትብል ከለኻ እንታይ ኮይኑ ብለካ? ተቃልሎ። ደሓን ፍቑዳት መዓልቲ እየን ክትብል ከለኻ። ሕጂ ኣያመን ማዕዱዳት ክብለካ ከሎ ቀዳማይ ነገር ኣጆኻ ጽቕጠት ኣይኹንካ፣ ኣይትሕመቕ፣ ፍቑዳት መዓልቲ እየን። እዚ ሓደ። ካልኣይ እዘን መዓልትታት እዚኣተን ጽባሕ ንግሆ ምሳኻ ዝቕጽል ኮይኑ ካይስምዓካ፣ ተሓጒስካ ኢኻ ዘለኻ፣ ፈቲኻ ኢኻ ዘለኻ እሞኒ ኣስተውዕል፣ ፍቑዳት መዓልቲ እየን። ክልተ። ሳልሳይ፣ ኣንታ ነዚ ጉዳይ እዚ ደለኻዮ ናይ ጾም፣ ናይ ዒባዳ፣ እዚ ኩሉ እዚ ብሸለልትነት ካይትሪኦ፣ ብኢህማል ካይትሪኦ ምንታን ፍቑዳት መዓልቲ እየን፣ ኣስተውዕል። ካይተፈለጠካ እዚ ወርሒ እዚ ክውዳእ እዩ። እዘን ፍቑዳት መዓልቲ እዚኣተን ክውዳእ እየን። ስለዚ እቲ ዕድሜኻ ኣርክቦ። እቲ ነዚ ወርሒ እዚ ተበለጸሉ። ሊኣኖ 6 ወርሒ ኣይኮናን። ሪኢኻ ኣለኻ? ወላ ዓመት ሙሉእ ኣይኮነን። 30 ወይ 29 መዓልቲ እየን፣ ፍቑዳት መዓልቲ እየን። ስለዚ ነዚ ኣስተውዕለሉ፣ ጽባሕ ንግሆ ኣብ ጣዕሳ ከይትኣቱ። ስለዚ ገሊኡ ሰብ እንዳሰርሖ ከሎ ኣብቲ መጨረሽታ ንሕና ከም ግቡእ ኣይተጠቀምናን ንብለካ። ገሊኡ ድማ ንህያእየን ዘይተጠቀመ ድማ ይጠዓስ። ሱቕ ኢለ እዛ ወርሒ እዚኣ ኮንተ ኣጥፊአ እያ። እሞ ንዑ ኢሉ እኳ እዩ ዝብለካ ዘሎ ኣያመን ማዕዱዳት። ፍቑዳት መዓልቲ እየን እሞኒ ተበለጸለን፣ ኣይተጥፍኣየን። ለይቲ ለይቲ ሱቕ ኢልካ ኣይትዓንድር። ፈቐዶ እንዳ ሻሂ፣ ፈቐዶ መጻወቲ ኩዕሶ፣ ፈቐዶ ገልመታት ኣብኡ ኣይትቕተሎ። ንዓኻ ዝጠቕመካ። ሊኣኑ ረብል ዓለሚን እዚ ወርሒ እዚ ክገብሮ ከሎ ቀዳማይ ደረጃ ካባና ዝደልዮ ነገር የብሉን ረብል ዓለሚን ስብሓነሁ ወተዓላ። ረብል ዓለሚን ንሕና ተጸምና፣ ንሕና ተቢልና ስኒ ረብል ዓለሚን ዝበጽሖ ነገር የብሉን። ኣላሁማ እኑ ንሕና ክንከስብ ኢና፣ ተቅዋ ኣላህ ክንረክብ ኢና፣ ወብዙሕ ኣጅር ክንረክብ ኢና። ፈብታሊ እቲ ጠቃማይ ንሕና ስለ ዝኾንና ከነስተውዕል ኣለና። እዚ መዓልትታት እዚ፣ እዚ ለይትታት እዚ ክንጥቀመሉ ኣለና። ሊኣኑ እዚአን ፍቑዳት መዓልቲ እየን። ጀሚርና እንዳበልካ ከለኻ ኣብ መወዳእታ ትበጽሕ። ከምኡ እዩ። ቋሕ ሰም እያ። ካብኡ ዝገደደ ድማኒ ብዛዕባ ናይ እዚ ግዜና ዘለናዮ፣ ኣነ ከም ዝዝከረኒ ቀደም ቅድሚ 30 ዓመት፣ ቅድሚ 40 ዓመት ረመዳን ኣወለን መቐረት ኣለዎ፣ ካልኣይ ድማኒ ከምዚ ብዙሕ ምሳኻ ዝጸንሐ ኮይኑ ይስምዓካ። ገና ያኒ ማሻኣላህ ትምትዓሉ። ግን ኣብዚ ግዜ ዘለናዮ ሕጂ ከምዚ ዝመስለኒ ኣነ ኣብቲ ዓላማት፣ ኣብቲ ምልክታት ናይቲ ሰዓት በጺሕና እንዲና፣ እቲ ዘመን እንዳተቐራረበ ስለ ዝኸይድ ዘሎ፣ እዋ ትማሊ ኢና ጀሚርና፣ እንታይ እዋን ናብዚ በጺሕና ትብል። መዓኑ ኣለኻዮ፣ ላኪን ይድንጽወካ፣ ኣይፍለጠካን። ካብኡ ዝገደደ ምሽ ረመዳን እዚ መጺኡ ኣሎ ተወዲኡ፣ ካይተፈለጠካ እቲ ሓደ መጸካ። ረመዳን ነቲ ሓደ የርክቦ፣ ነቲ ሓደ የርክቦ። ጠይብ፣ እዚ ኩሉ እዚ ደሓን እቲ ናይ ረቢ ዝቐደሮ እዩ። ግን እዚ ከም ዝኣመሰለ ረብል ዓለሚን ካብ ኣጽንሓና ብሞት ኣይተፈላለናን። እዚ ተኣሽሙ ክንጥቀመሉ። ስለዚ ኣሕጺሩ ኢልካ ኣያመን ማዕዱዳት። ኣያመን ማዕዱዳት። ብድሕሪኡ ኢልካ ፈመን ካነ ሚንኩም መሪዳን ኣው ዓላ ሰፈሪን ፈዒደቱን ሚን ኣያሚን ኡኸር። ወኣብሽሩ፣ እንድሕር ሓሚምኩም ወይ ኣብ መገሻ ኮንኩም፣ መገሻ ከቢድ እዩ። ወሕማም ከቢድ እዩ። ኣይትሳቂ። ዩሪዱ ላሁ ቢኩም ልዩስራ ወላ ዩሪዱ ቢኩም ልዑስር። ስለዚ ኢልካ ኣይትሳቀይ። እንድሕር ሓሚምካ ኣፍጥር። እንድሕር ጌሽካ ኮንካ ኣፍጥር። ፈዒደቱን ሚን ኣያሚን ኡኸር። ካብ ድሕሪ ረመዳን፣ ካብ ሸዋል ጀሚርካ ክሳብ መጨረሻ ሻዕባን ዕድል ኣለካ፣ ነዊሕ ዕድል ኣለካ። ክትጸውም ትኽእል ኢኻ፣ ዋላ ሓንቲ ሽግር የብልካ። እዚ ኩሉ እዚ በርዱ ናይ እንታይ እዩ? ካብቲ ኣህዳፍ ናቱ እኑ ኣብሽር፣ እቲ ነገር ቀሊል። ያኒ ምስቲ ኩነታትካ ድሰማማዕ እዩ እዩ ዝብለና ዘሎ። ዳሕራይ ብተወሳኺ እንታይ ወሲኽና? شهر رمضان الذي أنزل فيه القرآن። ኣንቱም እዚ ወርሒ እዚ እኳኒ ቀሊል ወርሒ ኣይኮነን። እዚ ቁርኣን ኩሉ ካብ ለውሕ ልማሕፉዝ ክወርድ ከሎ ናብ ተኣሽሙ ናብቲ ግዜ ዝፈላለየሉ ኣብ ወርሒ ረመዳን ይመፅእ ኢኻ ኣለኻ። ወዝገርመካ ጥራሕ ቁርኣን ጥራሕ ኣይኮነን ኣብ ወርሒ ረመዳን መፅኡ። صحف إبراهيم، ተውራት፣ الإنجيل، الزبور، القرآن ኩሉ እዚ ኣብ ረመዳን እዩ ወሪዱ። القرآن الكريم ل24 ليلة خلت. يعني ليلة 25 እዩ ወሪዱ القرآن الكريم። ስለዚ ኢልካ እዚ ወርሒ እዚ ወርሒ ናይ ቁርኣን እዩ። ወርሒ ናይ ቁርኣን ካብ ምዃኑ ድማ ክንደይ ነገራት ይስምዓካ። ቀዳማይ ነገር እኑ ብልፀት ኣለዎ እዚ ወርሒ። ካብቲ ብልፀቱ እቲ ቁርኣን ኣብዚ ወርሒ እዚ ይወርድ። ካልኣይ ድማ እቲ ቁርኣን ስኒ ምስዚ ተኣሽሙ ምስዚ ወርሒ ዝምድና ስለ ዘለዎ እቲ ካብቲ ፅቡቅ ጌርካ ትሰርሓሉ ጉዳይ ቁርኣን ኣብዝሕ። ሕጂ ምሽ ገሊኦም ኣሕዋትና ዱዓት እንታይ ይብሉኻ? እወ ቁርኣን ክትቀርእ ከለኻ ስኒ ተደቡር ጌርካ ቅራእ እብሉኻ። እወ ፅቡቅ፣ ላኪን ኣብዚ ወርሒ እዚ ግዴታ ኣይኮነን ተደቡር። እወ ሙምኪን ክትገብረሉ ትኽእል ኢኻ፣ ንዑ በርናመጅ ክትገብረሉ ትኽእል ኢኻ። ላኪን ክልተ ሻዕ ድዩ፣ ሰለስተ ሻዕ ድዩ፣ ሓሙሽተ ሻዕ ድዩ፣ 10 ሻዕ ድዩ፣ ኸትማ ክትኸትም ክትቃለስ ኣለካ። ያኒ እዚ ወርሒ እዚ ወርሒ ቁርኣን እዩ፣ ንቁርኣን። ስለዚ ዑለማ ኣሰለፍ እንታይ ይገብሩ ነይሮም? ሻዕባን ክመፅእ ከሎ ካብ ሻዕባን ጀሚሮም ክቱብ ኣልዕልም ኣቢሎም ናብ ቁርኣን እዮም ዝኣትዉ ነይሮም። ሽዑ ጀሚሮም ክሳብ መጨረሽታ ረመዳን ቁርኣን ይቐርኡ ነይሮም። ስለዚ እዚ ወርሒ እዚ ድማ ወርሒ ቁርኣን ስለ ዝኾነ እዚ ኣፀቢቑ ደዳሰደሰኩም፣ ደሐጉሰኩም፣ ደተባባዓኩም ስለ ዝኾነ እዚ ይነግረኩም ኣለኹ። እዚ ወርሒ እዚ ወርሒ ቁርኣን እዩ። ብድሕሪኡ ድማ ኢልካ يريد الله بكم اليسر ولا يريد بكم العسر። ረቢ ልዓለሚን እዚ ጾም ክፈርደልኩም ከሎ ክዕስረኩም ኣይኮነን ፈሪድዎ ዘሎ። ንዓኻትኩም ተይሲር ብቐሊል ብፎኪስ ገይሩ እዩ ፈሪድልኩም ዘሎ። ወደሊል እኑ እንድሕር ዝኾነ ፀገም ተጓኒፍካ ንዑ መፍትሒ ገይርልካ ረቢ ልዓለሚን። ገና ከይሓተትካዮ ከለኻ እሞ ከምዚ ተኾይንና ካይበልካ ከለኻ ላ ኣጆኻ ከምዚ ተኾንካ ከምዚ ኣሎ፣ ከምዚ ተኾንካ ድማ ከምዚ ኣሎ። እቲ ኣሕካም ናይ ጾም መፂኻ ንሕርፊ ተፈሲል ርኢኻዮ እዛ ኣያ እዚኣ ምስዚ ኣሕካም ናይ ጾም ልክዕ ብልክዕ እዩ ብሓንሳ እየን ዝኸዳ። يريد الله بكم اليسر ولا يريد بكم العسر። ዳሕራይ ኣብ መጨረሽታ እንታይ ኢልካ? ولتكملوا العدة ولتكبروا الله على ما هداكم ولعلكم تشكرون። ولتكملوا العدة ኢልካ ረመዳን ሰዋእን 29 ኮይኑ ዋላ 30 ኮይኑ እቲ ጾምኩም ሙሉእ እዩ። ያኒ ዋላ 29 ንድሕር ወዲእና ንሕና ናይ ሙሉእ ኢና ረቢ ልዓለሚን ዝሓስበልና ስብሓነሁ ወተዓላ። ርኢኻ ኣለኻ? ከምኡ ስለ ዝኾነ ድማ እዚ ወርሒ እዚ ያኒ ደሐጉስ ወርሒ እዩ፣ ደደስት ወርሒ እዩ። ከምኡ ኢልና ኢና ድማ ኣብ መጨረሽታ ኢልካ ولتكملوا العدة ولتكبروا الله على ما هداكم ولعلكم تشكرون። ረቢ ልዓለሚን ሃዲኩም ነብዚ ከም ዝኣመሰለ ብልፀታት ዘለዎ ኣብዚ ናይ ወርሒ ረቢ ናብኡ ሃዲኩም። ስለዚ ተክቢራት ኣልዒድ እዚ ናይ ምንታይ እዩ? ንረቢ ልዓለሚን ምስጋና እዩ። እዚ ኩሉ ረቢ ልዓለሚን ዝወፈቐና፣ እዚ ኩሉ ዝሃደየና ረቢ ልዓለሚን፣ ንሕና ኣብዚ ናይ ተኣሽሙ ኣብቲ ዒድ ድማ ኣላሁ ኣክበር፣ ኣላሁ ኣክበር እናበልና እዚ ኩሉ እዚ ምስጋና እዩ ንረቢ ልዓለሚን። ولعلكم تشكرون ኢልካ። ከም ብሓድሽ ተመሊስና ናብ ኣያት ስያም። ወላሂ ስብሓንላህ፣ ከምቲ ዝበልኩሞ እንዲ፣ ያኒ ጀሚሩስ ይውድእ ኣሎ። ሕጂ ናይ መጀመርያ ንዛረብ ነርና፣ ድሮ ኣርኪቡ ናይ መጨረሻ ንዛረብ ኣለና። ስብሓንላህ። ያኒ እቲ ንብሎ በስ እንታይ እዩ? ስብሓንላህ፣ ያኒ ነቢና ዓለይሂ ሰላቱ ወሰላም እንታይ ኢሎምና? للصائم فرحتان ኢሎምና። ንፀዋማይሲ ክልተ ሓጎስ ኣለዎ ኢሎም። فرحة عند فطره ኢሎም። ከፍጥር እንከሎ እዚ ፀዋማይ እዚ ሓጎስ፣ እዚ ዘይበሃል ሓጎስ ኣለዎ ኢሎም። ንምንታይ? እዚ ሰብ እዚ፣ ያኒ እዚ ተፍሲር ናይ እዛ ሓዲስ እዚኣ እንድሕር ደኣ ክንብል ኮይና፣ ሙሉእ መዓልቲ ጼምካ ውዒልካ መቕሪብ ከተፍጥር እንከለኻ ትሕጎስ። ወርሒ ሙሉእ ክትጸውም ጸኒሕካ ከተፍጥር እንከለኻ ናይ ዒድ ድማ ትሕጎስ። ከመይ ደይ ትሕጎስ ከኒ ኣላህ ስብሓነሁ ወተዓላ ወፊቑካ ንዓመል፣ ኣላህ ስብሓነሁ ወተዓላ ንስጁድ፣ ንርኩዕ፣ ንቁርኣን፣ ንዚክሪ፣ ንሰደቃ፣ ንዚ ኩሉ ዝወፊቑካ፣ ንስያም፣ ንሱ እቲ ረቢ ስብሓነሁ ወተዓላ ፈርዲ ዝገበሮ ናብኡ ምውፋቕካ ዓቢ ነገር እዩ። لذلك እንታይ ኢና ንብል ንሕና? ዮሃና ንብል። ዮሃና ንቲ ረቢ ስብሓንሁ ወተዓላ ዝወፈቖ ነዚ ወርሒ እዚ ዝጾሞ ክሳብ ሕጂ ቀጢሉ ድሓዞ። ዮሃና ንብል ነቲ እዚ ወርሒ እዚ ብቁርኣን ኣንሸቒሉ ሙሉእ ወርሒ እዚ ኪታቡ ሒዙ ከምዚኣ ኢሉ ተደፊኡ ንዕኡ ክቐርእ ዘሕለፎ። ዮሃና ንብል ነቲ ሰላት ተራዊሕ ሓንቲ መዓልቲ እኳ ትኹን ደየሕለፈ። በል እኳ ቅድሚኡ ዮሃና ንብል ነቲ ሰለዋት ፈርዲ ዝበሃል ደየሕለፈ፣ ካብ መስጊድ ናብ መስጊድ፣ ካብ ሰላት ናብ ሰላት ደሕለፈ። ዮሃና ንብል ነቲ ለይለተል ቀድር ንኽረክብ ኢሉ ሙሉእ ለይቲ ክሕልዋ ዝሓደረ ሰብ ዮሃና ንብሎ። ዮሃና ንብል ነቲ ሰደቓ ናቱ ኩሉ ሓልዩ ከይተሓልፎ ደውፅኦ ኣብዚ ወርሒ እዚ። ዮሃና እዞም ሰባት እዚኣቶም ኩላቶም እንታይ ኣለዎም? ሊሳኢሚ ፈርሐታን። እዚ ሰብ እዚ፣ እዚ እዩ እቲ ዝሕጎስ ማለት እዩ። ኣያመን ማዕዱዳት፣ ዘን ውሑዳት መዓልታት እዚኣተን እናሃለዋ ተወዲአን። ካብ ዕድመ እየን ክሕሰባ እዚኣተን፣ ንድሕሪት ድማኒ ሙስተሒል ክምለሳ። እዘን መዓልታት እዚኣተን ወላ ዝኸፈልካ እንተኸፈልካ ኣይምለሳን። ወሊዛሊካ ኣብ የውም ኣልቅያማ ረቢ ስብሓንሁ ወተዓላ ነቶም ኩፋር ክብሎም እንከሎ፣ ብምንታይ ትኸፍሉ ነጃ ንኽትወፁ ንነብስኹም? እዞም ሰባት እዚኣቶም ይብል ረብና ስብሓንሁ ወተዓላ፣ ሰማይን መሬትን ጎቦታት ዝኸውን ወርቂ ተትህልዎም ንዕኡ ምኸፈሉ ነይሮም እዞም ሰባት እዚኣቶም ምእንቲ ነፃ ክወፁ ኢሎም። ኣላህ ስብሓንሁ ወተዓላ ወፊቑካ ናብዚ ምብፃሕካ ዓብዪ ሓጎስ ክትሕጎሰሉ ዝግባእ ጉዳይ እዩ። ወሊዛሊካ እዚ ሓጎስ እዚ መዓስ ክትርእዮ ኢኻ? ወፈርሐቱን ዕንደ ሊቃኢ ረቢሂ። ናብ ረቢ ስብሓንሁ ወተዓላ ክራኸብ እንከሎ እዚ ሰብ እዚ ድማኒ ሽዑኡ እዚ ዘይበሃል ሓጎስ ኣለዎ እዚ ሰብ እዚ ማለት እዩ። እንታይ ኢና ንብል ደጊምና ደጋጊምና? ዮሃና ኣንቱም ዕዉታት ኢና ንብል ማለት እዩ። ዮሃና ኣንቱም ዕዉታት። ነስኣል ኣላህ ስብሓንሁ ወተዓላ ካብኣቶም ክገብረና ብኢዝኒሂ ስብሓንሁ ወተዓላ። ጠይብ ሼኽና፣ ብድሕሪኡ ኣያት እንታይ ኣለና? ወይ ናብ ኣያት ከይኣተና ምናልባት እቲ ተክሚላ እቲ ሰብ ሕጂ ክጠልበና እዩ። እዘን መዓልታት እዚኣተን ሕጂ እቲ ሰብ ዝፅበዮ ሰደቀት ልፍጥር ከመይ ገይረ ከውፅእ፣ ንመን እየ ደውፅኦ፣ እንታይ እየ ደውፅእ፣ ብገንዘብ ድየ ደውፅእ፣ ብምንታይ ድየ ደውፅእ? እዚ ብዙሕ እዩ ደሻቕሎ ብዚ ቅንያት እዚ። ናይዚኣ ቁሩብ ኣሕካም ተትህቡና ተን ተሪፈን ዘለዋ ግዜ። ወዓላ ኩሊ ሓል እዚ ኣቢልና ነርና፣ ግን ደሸግር ኣይኮነን፣ ክደጋገም ኣለዎ። ቀዳማይ ነገር፣ ስብሓንላህ፣ ሹፍ ርኢኻ ረብል ዓለሚን ያኒ ንዓና ብዓይኒ ራሕማ ከም ድርእየና፣ ብዓይኒ ሉጥፍ ወብዓይኒ ልመግፊራ ወልዓፉ። ንሕና ዳኢመን ኣብ ጽቡቕ ኩነታት ክንከውን እዩ ዝደልየና ረብል ዓለሚን። ስለዚ ንሕና ከም ሰብ መጠን ንእለኽ ኢና፣ ንጋገ ኢና፣ ነባላሹ ኢና። ምእንቲ እዚ ብልሽት እዚ ድማ ስቕ ኢሉ ካይከይድ ድማ ንዕኡ መሕጸቢ እውን ገይርልና። ንስኹም ከምዚ ጌርኩም ኣቢልኩም ዘለኹም ደሓን መሕጸቢ እውን ገብረልኩም እዩ። ሕጂ ዘካተል ፍጥር፣ ዘካተል ፍጥር እዚ ቀዳማይ ኣነ ክብል ደልዮ፣ ዘካተል ፍጥር ክወጽእ ከሎ ብሓጎስ ክወጽእ ኣለዎ። ሊኣኑ ንምንታይ እየ ዝሕጎስ ዘለኹ እውን ክፈልጥ ኣለኒ። ስቕ ኢልካ ኣይኮነ ወፅእ ኣሎ ኢልካ ውፃእ ኣይኮነ፣ ላ ክፈልጥ ኣለኒ ኣነ ንምንታይ እየ ዘካተል ፍጥር ዘውፅእ ኣለኹ ኢልካ። ዘካተል ፍጥር ንክልተ ሽቶ እዩ ረብል ዓለሚን ኣዚዝልና ዘሎ። ቀዳማይ ነቲ ኩሉ ዘበላሸናዮ ኣብታ ሽሙ ዝወርሒ ረመዳን መልሓስካ ትዛረቦ፣ ብዓይንኻ ትሪኦ፣ ብእዝንኻ ትሰምዖ፣ ብኢድካ ትንቀሳቐሶ፣ እዚ ኩሉ እዚ ካብቲ ነቲ ጾም ሽወያ ታሽሙ ሕርኽርኽ ዘብሎ እንድዩ። ሕጂ ነቲ ሕርኽራኽ ምእንትን ክጸፍፍ ኢልካ ዘካተል ፍጥር ኣውጽእ ኢልካ። ስለዚ في حديث ابن عباس رضي الله عنهما في الصحيح يقول: فرض رسول الله صلى الله عليه وسلم زكاة الفطر طهرة للصائم. طهر፣ ጠሃራ ኢልካ ምእንትን እቲ ኩሉ ሕርኽርኽ ዝነበረ ኩሉ ኣጽፍፍ ክብለልካ ምእንታን፣ ምእንትን እቲ ጾምና እሱ ጥራሕ ክመጽእ ምእንታን፣ ብጽቡቕ ኣመጻጽኣ ክመጽእ ምእንታን። ስለዚ ሊላሂ ልሚና፣ ረብል ዓለሚን እሱ ተፈضለን እዩ ከምኡ ዝገብረልና ዘሎ። ወኢላ ምስ ሕርኽርኽ ተኣትዩ ኣላሁ ኣዕለም ከመይ ክኸውን እዩ። እዚኣ መጀመርታ ኢልካ። ካልኣይ ድማ ኢልካ طعمة للمساكين፣ ነቶም መሳኪን ምእንትን ኣብቲ መዓልቲ ዒድ ብልዒ ንዓኣቶም ክረኽቡ ምእንታን። እዚ መጀመርታ እዩ። ሕራይ፣ ጠብዓን ዘካት ልፍጥር ካብ ቆልዓ ውላድ ጀሚርካ ክሳብ ዓቢ፣ ሰዋእን ሰብኣይ፣ ሰበይቲ፣ ባርያ፣ ጭዋ፣ ጥንሲ፣ ያኒ ሰይድና ዑስማን ብን ዓፋን ሙስተሓብ የውፀነ ወላ ዋጅብ ኣይኮነን። እዚ ኣለካ። ሕራይ፣ እታ ዳኢመን ተዕገርግረና ሽግር እንታይ እያ ደላ? ዓመት ዓመት ትደጋገም፣ ብገንዘብ ድዩ ዝወፅእ ወላ ብታእሽሙ? ብእኽሊ። ብእኽሊ፣ ብብልዒ እዩ ዝወፅእ። እወ፣ ንሕና እንታይ ኢና ንብል? ንሕና እቲ ቀንዲ ዝመፀና ካብ ሰይድና መሓመድ ዓለይሂ ሰላቱ ወሰላም ብልዒ ኣውፅኡ እዮም ኢልና። ሕጂ እንታይ እዮም ዝብሉ ዘለዉ እዞም ዑለማእ ገሊኦም? እንታይ እዮም ዝብሉ ዘለዉ? ሕጂ ስኒ ብልዒ ሂብካዮም ሰብ ስኒ ኣይክጥቀሙሉን እዮም። ገንዘብ ይሓይሽ። ንሕና ድማ እንታይ ንብሎም? እቲ ሓል ንብሎ ዘለና ኣብቲ ግዜ ሰይድና መሓመድ ዓለይሂ ሰላቱ ነይሩ ድዩ ኣይነበረን? ማለተይሲ ድኽነት ነይሩ ድዩ? ነይሩ ወላ ኣይነበረን? ነይሩ። ዝበኣሰ ነይሩ። ዝበኣሰ። ምሽ ነይሩ፣ ዝበኣሰ ዝገደደ ነይሩ። ገንዘብ ከ ነይሩ ድዩ? ነይሩ። ነይሩ። ስለዚ፣ ያኒ፣ ሰይድና መሓመድ ዓለይሂ ሰላም ጠፊኦም ኣይኮነን። ኣክንዲ ብልዒ ትብዎም ገንዘብ ሃብዎም በለና ነይሩ። ላኪን እቲ ሃደፍ እንታይ እዩ ዘሎ? ጡዕመተን ሊልመሳኪን። ምእንትን ብልዒ ኣብዚ መዓልቲ እዚ ክረኽቡ እዩ ዘሎ እቲ ሃደፍ። ርኢኻ ኣለኻ? ስለዚ ካብዚ ሃደፍ ዘቑቕና ንሕና ኣውፂና ብገንዘብ ክንቦ ኣይበልን። ስለዚ ገሊኦም ዑለማ እንታይ ይብሉኻ? እዚ ናይ ገንዘብ ትብልዎ ዘለኹም ጉዳይ ኣብ ዘካት ልማል እዩ ዝኸውን። ኣብ ዘካት ልፍጥር ኣይከውንን እዩ። ወዓላ ኩሊ ሓል ንሕና ገሊኦም ንሕና ላ፣ ላ፣ ንሕና የዕግበና እዩ እዚ ቃል እዚ ብገንዘብ ከነውፅአን ኣነ ብል፣ ያኒ በራእተን ሊዝመ፣ ምእንትን እቲ ዝመትና፣ ያኒ፣ ፅሩይ ክኸውን ምእንታን ኣነ ብል እንድሕር ኢላ ገንዘብ ክትህብ ደሊኻ እታ ዘካት ብእኽሊ ኣውፃያ ወይ በቲ ብልዒ ናይቲ ዓዲ። ኣብ ልዕሊኣ ድማኒ እታ ዋጋ ናይ ዘካት ድማኒ ኣብ ልዕሊኣ ድማኒ ህብ ኣብሎ። ኸላስ። ሊኣኑ ተሪኢናዮ እውን ሕራይ ዘካት ልፍጥር ስኒ ብናይ ኣተሓሳስባ ናይ ኣውሮፓ ንሕና ክንሓስቦ ኮይና 10 ዩሮ እያ። 10 ዩሮ እያ። 10 ዩሮ ስኒ እንታይ ክትገብሮ? ሕጂ ናይ ስድራ ቤትካ መሰለን 10 ትኾኑ። ክንደይ ኢኻ ክትህቦም? 100 ዩሮ? 100 ዩሮ። ኣብ ምንታይ ኢኻ ክተብፅሖ እዛ 100 ዩሮ? ርኢኻ ኣለኻ? ግን ዘካት ልማል ዝኣክል ዘካት እንድሕር ኣሎ ኮይኑ፣ ናይዞም ሙሕሲኒን እንድሕር ኣሎ ኮይኑ፣ ዘካት ከውፅኡ ከለዉ፣ ክወሃቡ ከለዉ፣ እሱ እዩ ናይ ዓመት ከብሎም ዝኽእል። ላኪን እዚ ዘካት ልማል ናይ ዓመት ሃብዎም እዩ ዝብለካ። ድሕሪ ተኻኢሉስ ናይ ዓመት ዝኾን ሃብዎም። ማ ዩግኒህም ሊሰና። ላኪን ዘካት ኣልፍጥር ናይታ መዓልቲ እቲኣ፣ መዓልቲ ዒድ ብልዕና ኣብ ገዝኦም ክርከብ ምእንታን እዩ ዘሎ እቲ ሃደፍ። ስለዚ ኣነ ብል ኣልበራአ ፊ ዝማ እንድሕር ደሊና በቲ ብልዒ ናይታ። ጠብዓን፣ እቲ ናይ እንታይ ኢና እኽሊ ዲና ከነውፅእ፣ ሩዝ ዲና ከነውፅእ፣ ዘቢብ ዲና ከነውፅእ፣ ሕሩጭ ዲና ከነውፅእ ካይንብል ምእንታን እቲ ሃገር ደለኻዮ ወይ ተውፅኣሉ ዘካት ልፍጥር እንታይ እዮም ዝበልዑ? በቲ ብልዖም ኢኻ ትህቦም። እሱ እዩ ንዓቶም ዝኻርዮ። ሊኣኑ ኣብ ሃገር ሩዝ ከይድካ ስርናይ ክትቦም ወይ ስገም ክትቦም መልክዕ የብሉን። ኣብ ሃገር ስርናይን ስገምን ድማ ሩዝ ክትቦም ድማ መልክዕ የብሉን። ስለዚ ከከም ሃገሩ ጌርካ ትህብ። ጠይብ፣ ዘካት ልፍጥር መዓስ እዩ ዝወጅበና ኣሎ ሕቶ። መዓስ እዩ ዝወጅበና? እዚ ጠብዓን ንዕኡ ፍረ ኣለዎ ክንጠቕሶ ኢና። ዘካት ልፍጥር እዛ መዓልቲ፣ እዛ ለይለት ልዒድ ትኣትወሉ ግዜ ፀሓይ ንድሕር ዓሪባ፣ ዕርብ ተይላ፣ ዘካት ልፍጥር ይወጅብ። ርኢኻ ኣለኻ? ሕጂ እንታይ ፋኢዳ ኣለዎ እዚ ዘረባ እዚ እንተኢልና? እወ። ሊኣኑ እንድሕር እዚ ሰብ እዚ ድሕሪ ዕራብ ፀሓይ እንድሕር ሞይቱ ከተውፅኣሉ ኣለካ። ኣይዋ፣ ያ ሰላም። ጀሚል ከላም። ወቅድሚ ፀሓይ ዕራብ ተሞይቱ ድማኒ ዋላ ብሓንቲ ደቂቕ ኣይወጅቦን እዩ። ያ ሰላም። ሓደ ከስልም ደልዩ ፀሓይ ምስ ዓረበት ኣስሊሙ ኣይወጅቦን እዩ። ስብሓንላ። ሊኣኑ ኣይጾመን። ምሽ ኣይጾመን፣ ሊኣኑ ኻላስ እቲ ተኣሽሙ፣ እቲ ጉዳይ ኻላስ ካብ ተኣሽሙ ወርሒ ሓሊፉ እዩ፣ ተወዲኡ እዩ። ሕጂ እሱ ካብ ዝመፅእ ዘሎ ዓመት እዩ ዝፅበይ ማለት እዩ። እንድሕር ቅድሚ ፀሓይ ዕራብ እንድሕር ኣቢሉ ግን ይወጅቦ እዩ። ርኢኻ ኣለኻ? ስለዚ ፀሓይ እንድሕር ናይታ መዓልቲ ዒድ ወይ ለይለት ልዒድ ፀሓይ ናታ እንድሕር ዓሪባ፣ እዚ ዋጅብ ይኸውን ነቶም ዘለዉ ሽዑ። እወ። ጠብዓን ቆልዓ ከማን፣ ሰበይቲ እንድሕር ሓሪሳ ቅድሚ ተኣሽሙ፣ እቲ ቆልዓ ነውፅኣሉ፣ ነውፃሉ፣ እንድሕር ብድሕሪ ዕራብ ፀሓይ ኮይኑ ድማ ኣይነውፃሉ። ከምኡ ማለት እዛ ፀሓይ ዕራብ እዚኣ፣ እዛ ምዕራብ ፀሓይ እዚኣ እሳ እታ መጠቕለሊት ናይዚ ጉዳይ እዚ ማለት እዩ። ጠይብ፣ ዘካት ልፍጥር መዓስ ኢና ነቲ ዝግብኦ ሰብ ክንህቦ ኢሎምኻ? ክልተ ተኣሽሙ፣ ክልተ ሸነኽ ኣለዎ ወይ ክልተ ጨንፈር ኣለዎ። ቀዳማይ ወቅት الأفضلية፣ ዝበለፀ ግዜ ትህበሉ። ዝበለፀ ግዜ ትህበሉ على سنة النبي عليه الصلاة والسلام፣ ድሕሪ ሰላት الفجر ቅድሚ ሰላት العيد። እዚኣ ኣብዚ ግዜ እዚ ንድሕር ይከኣል ኮይኑ እዚ ዝበለፀ ግዜ ናይ ዘካት ልፍጥር እዩ። ጠይብ ለካ ኢኻ ንሕና ኣብዚ ዘለናዮ ኩነታት ሕጂ ኣይክጥዕምን እዩ። እንዳመን ኢለ እየ ከይደ ከብፅሕ ዝጭነቕ ሰብ ኣሎ። ደሓን ኣይትጨነቕ። ورد عن ابن عمر رضي الله عنهما إنه ቅድሚ ዒድ ብሓንቲ መዓልቲ ወይ ክልተ መዓልቲ ከይድካ ክተብፅሖ ትኽእል ኢኻ። እዚ ወቅት الجواز ይበሃል። ያኒ ጃኢዝ እዩ፣ ላኪን ቅድሚኡ ብሰለስተ መዓልቲ እንድሕር ከይድካ እንዳፈለጥካ ከይድካ ሂብካ፣ እዚ ሰደቃ ምን ሰደቃት እዩ ዝበሃል፣ ዘካት ልፍጥር ኣይኮነን ወኸብል ኣሎ። ጠይብ፣ ብድሕሪኡ ሙተዓምድ ዝገድፎ ዘካት ልፍጥር የእተም። ሙተዓምድ ድሕሪ ሰላት ልዒድ ዘውፅኦ ሰደቃ ትሕሰብ የእተም على ذلك። ሪኢኻ ኣለኻ? ዘንቢ ኣለዎ ማለት እዩ። እወ፣ ግን ሓደ ሰብ ረሲዑ፣ ደንፂዎ ረሲዕዎ፣ ሰላት ልዒድ ምስ ሰገዱ እንዳዓየዱ ከለዉ ተዘኪሩ፣ እውይ ኣንታ ዘካት ልፍጥር ዘየውፃእኹ። እዚ ረሲዑ ስለ ዝኾነ ላ እሽካል፣ ከይዱ ገዚኡ ከውፅእ ይኽእል እዩ፣ ደሽግር ኣይኮነን። ኣነ ኣብ ናይ ዘካት ልፍጥር ኣብ ስዑድያ ክንደይ፣ ይምክን 25 ዓመት ትኸውን፣ ናይቶም ሙሰሊን እቕበሎም ነይረ፣ የብፅሓሎም ነይረ። ሕጂ እንታይ ይገብሩ? ኣነ እታ ሌይለት ልዒድ ድሕሪ ሰላት ልዕሻ እቲ ገንዘብ ተኣከበ ከይደ ገዚኤ ናብቶም ታእሽሙ የብፅሓሎም ነይረ። ሕጂ ክሳብ ከይደ ዝገዝእ ዝዛረበኒ ወላ ብቴሌፎን ካብ ጁባይ ከፊለ ገብረሉ ነይረ። ላኪን ተገዚአን ምስ እታ ማኪና ምስ ተንቀሳቐሰት ኣይቀበልን። ዓፉ በሉና ኣይጥዕምን እዩ። ድሕሪ ሓላፍነት ክስከም ኣይክእልን። ፈብታሊ ከምዚ እዩ፣ ያኒ ብጠቕላላ ናይ ዘካት ልፍጥር ከም ዝበልና እዩ። ብዙሕ ኣይንሸገር። እንድሕር ዓጊበ እየ ኣነ ብገንዘብ እየ ዘውፅአ እየ ኢልካ ረበና ይተቐበል። ንሕና ወላ ሓንቲ ክንብል ኣይንኽእል ኢና። ግን ኣነ ዝብል እቲ ልቢ ዘዕርፈሉ ወይ ደስተርሕየሉ እኑ ከምታ ትእዛዝ ዝመፀና فرض رسول الله صلى الله عليه وسلم زكاة الفطر صاعا። እዚኣ ድማ ሳዓን ድማ ኣብዚኣ ዘረባ። እወ፣ ክንዲ ምንታይ እቲ ሚዛን ናቱ ዘካት ልፍጥር? ዘካት ልፍጥር ሳዕ። ሳዕ ማለት ኣሎ፣ ስእሊ ደኣ ኣብዚ እንድዒ ከየምፅኡልና እምበረይ። ሳዕ ኣሎ ከምዚ ርብዒት ዝመስል ኣሎ። እዚ ርብዒት እዚ ሰለስተ ብኢድካ፣ ያኒ ምሽ ከምዚ ኢደይ ኣነ፣ ወላ ኢድ ናይ ገሊኦም ገጀፍቲ፣ ላ፣ ምእክል ዝበለ ኢድ ሕፍስ ኣሉ ሰለስተ ሻዕ ዘእትዎ፣ እሱ እዚ ሳዕ ይኸውን፣ ተቅሪበን ሳዕ ይኸውን። በዚ ኣመዛዝና ናይ ሕጂ ንድሕር ክንሓስቦ ኮይንና፣ እክትላፍ ኣለዎ። ገሊኦም ክልተን ርብዕን ኢሎም፣ ገሊኦም ክልተን ፈረቓን ኢሎም፣ ገሊኦም 2.75 ኢሎም። ግን ኢልካ ካብዚ ኩሉ ከተስተርሒ ምእንታን፣ ኡኖም መላላእ ምሽ ይብሉኻ ኣብ ዓድና። ሰለስተ ግበራ። ሰለስተ መላኣያ። ደቂስካ ግበራ። 3 ኪሎ ኣቢልካ ተኻረጅ وخلاص وربنا يتقبل من الجميع. والله تعالى أعلم. ተባረከላህ። ጠብዓን ኣሎ ድማ እታ ነጥቢ ክዝክርዋ ድማ ብዙሓት ሕጂ ኣብ ኤሮጳ ዘለዉ ኣብ ገለ ዘለዉ ሰባት ናበይ ክንሰዶ ኢና ንሕና ንመን ኢና ክንህቦ ብዝብል። እወ፣ ኣብዚ ድማ በርዱ ጠብዓን ኣብዚ ጉዳይ እዚ እቲ ሰብ ጠብዓን ዕንቅፋት ናይ መልሓስ እዩ ይብለካ። ኣነ ዘካት ልፍጥር ናተይ ኣውፅኤ ይብለካ መጀመርታ ረመዳን። እሱ ኣውፂእዎ ኣይኮነን። እሱ እንታይ እዩ ገይሩ? ወኪሉ። ወኪሉ እዩ፣ እቲ ውክልና እዩ። ሕጂ መሰለን ናብ ኣስመራ ክሰድዎ ደልዮም ንሓዉ ካላስ ገንዘብ ሰዲደልካ ኣለኹ ናይ ዘካት ልፍጥር እዩ ኣውፃዮ ኢኻ ብሎ። ሕጂ እንታይ ማለት እዩ? ይውክለካ ኣለኹ ኣብቲ ግዜ ረብል ዓለሚን ዝኣዘዞ ኣብቲ ግዜ ተኸተውፅኦ እዩ ከምኡ ማለት እዩ። ስለዚ ኣብ ኦሮባ ከምዚ ዝብልዎ መሳኪን የለውን ነዚ ተኣሽሙ ዝወስዱ። ስለዚ ጀምዕያት መሊአን ኣለዋ። ናብ ሃገሩ ክሰድድ ደለየ ናብ ሃገሩ። ጠብዓን الأصل ዘካት ልፍጥር ኣብቲ ዓዲ ዘለኻዮ ተኣሽሙ እዞም ድኻታት መሳኪን ንዓቶም ኢኻ ትህቦም። ግን ሓንሳእ ሓንሳእ ኣሸጋሪ ጉዳይ እንድሕር ኣሎ ኮይኑ ካልእ ሃገር ዑለማ ኢሎም ደሓን ናብ ካልእ ሃገር ክትሰዶ ትኽእል ኢኻ ኢሎም። ሊኣኑ ኣብ ገሊኡ፣ ያኒ መሰለን ኣብ ስዑድያ ሕጂ ብዙሓት ዘካተል ፈጥሪ ዘውፅኡ ስለ ዘለዉ፣ ኣብ ሰደቃታት ብዙሕ ዝወፅእ ስለ ዘሎ፣ ሕጂ ገሊኡ እንታይ ይብለካ፣ ኣኽ ብሃገርና እቶም ድኻታት ዘለዉ ምስዞም ኣብዚ ዘለዉ ከተቀራርቦም ኣይትኽእልን ኢኻ። እዚ ድኽነት ናቶም ከቢድ ድኽነት እዩ። ሕጂ ኣነ እኽሰል ክስደዶ፣ ላ ባእስ። ዑለማ ኢሎም ላ ባእስ ክትሰዶ ትኽእል ኢኻ ኢሎም። ወላሁ ተዓላ ኣዕለም። ጀዛኩም ላሁ ኸይር። ቅድሚ መወዳእና ሎማዓንቲ ለይለት 27 ረመዳን እዩ ክኸውን። ከተዘኻኽሩ፣ ያኒ፣ ሰብ ሕርሲ ንክገብር ኣብዛ ለይቲ እዚኣ። ወላሂ፣ ኣነ እንታይ ርእይቶ፣ እንታይ ዝመስል ርእይቶ ኣለኒ ምስለካ? ንሕና ሕጂ ንሕና ኣስተውዒልና ለይለት 23 እዚኣ ከምኣ ትመስል ገለ ብሉኻ። ጠብዓን ገሊኦም ኣዲላ ኣለዎም፣ ገሊኦም ድማ ከም ናይ ድሓለፈ ዓመታት እንድሕር ተጻናትዮም ማስኒ ከምዚኣ ትኸውን ኢሎም። ገሊኦም ለይለት 25 እያ፣ እንታይ ዶ ገለ ብሉኻ። ኣብዚ ናይ ለይለት 27 ድማ መጹኻ፣ ለይለት 29 ክመጹኻ እዮም። ላኪን እንታይ ፍልይ ዝበለ ኣለዋ እዛ ለይለት 27? እኑ ኣሓዲስ ወኣቅዋል ሰሓባ ስለ ዝመጸ፣ እኑ ኣርጃ ለይላ፣ ኣርጃ ለይላ፣ ያኒ ዝበዝሕ ግዜ ዝኾነሉ ለይለት ልቀድር ኣብዛ ለይለት 27 ስለ ዝኾነት ኣብኣ ኣጸቢቖም። በል ሕጂ ኣልዓለም ኣልእስላሚ፣ ያኒ የቂን ዝኾነ ዘረባ ኣለዎም እኑ ለይለት 27 ለይለት ልቀድር፣ ወል ኣስለ ለይለት 27 ኣይብሉኻን እዮም። ለይለት ልቀድር ይብሉኻ። ሱብሓነላህ። ሕጂ ኣብ ተኣሽሙ ኣብ ኣልመስጅድ ኣልኣቅሳ ተሪኢኻ፣ ኣልመስጅድ ኣልኣቅሳ ዓን በክረቲ ኣቢህ እዩ ዝመልእ። ለይለት ኣልቀድር። ኣብ መስር ተሪኢኻ መሳጅድ፣ ያኒ ዓቕሉ ይጸቦ። ለይለት ልቀድር፣ ያኒ እዕትቃድ ኣለዎም እኑ ለይለት 27 ለይለት ልቀድር እያ። ጠይብ፣ ብድሕሪኡ ኸ? ኸላስ ለይለት ልቀድር መጽያና፣ መዓ ሰላማ። ወዲና። እወ። ላ፣ ኣነ እንታይ ዝብል ኣለኒ? ኣነ ጣለማ العشر الأواخر ለይለት ልቀድር ኣብኣ ደላ። ብተሕዲድ ጭብጢ ዘረባ የብልናን፣ እኑ ፍዕለን እዚኣ ወይ እዚኣ ዝብል የለማን። ነናቱ ተኣሽሙ ኣለዎ። ሕጂ ካብ መጀመርታ ጀሚርካ ስጋ መጨረሻ ቀጥ ኢልካ ሓዛ። ቃለስ ኣለካ። ያ ሰላም። እወ። ግን ላኪን ማ የምናዕ እኑ ከምዚ ኣመሰለ ለይላ ኣጸቢቕካ እጅትሃድ ክትገብር፣ ለዓላ ወዓሳ እኑ ለይለት ኣልቀድር ክትከውን። ሊኣኑ ኣብዛ ለይላ እዚኣ ዝተዓወተ ዓወት ናይ ኣዱንያን ናይ ኣኼራን ረኺቡ ኣሎ ስለ ዝኾነ እዩ። ስለዚ ንኣነ እንታይ እዩ ዝብል፣ እዛ ለይለት 27 ንቃለስ፣ ንጅተህድ፣ ንረቢ ልዓለሚን ንርእዮ። ንሕና በቲ ድኽመት ዘለና፣ በቲ ሕምቀት ዘለና፣ ኩሉ ዝከኣለና ኣብ ቅድሜኻ ነወንዝፎ ኣለና፣ ተቐበለና ኢልና ንረቢ ልዓለሚን ንልምን። ብድሕሪኡ ድማ ንቐጽል ክሳብ ኣብ መጨረሽታ ንበጽሕ። ሽዑ እዚ ኩሉ ተጠቕሊሉ ረቢ ይቀበሎ ኢልና ዱዓ ንገብር ንብለካ። ወላሁ ተዓላ ኣዕለም። ጀዛኩም ላሁ ኸይር ሸኽ መሓመድ። እዚኣ ናይ መጨረሻ ኣብ ረመዳን ንገብራ ፕሮግራም ማለት እዩ። ድሕሪ ረመዳን ኣላሁ ልሙስተዓን። ኣፍጢርና ኢና ክንራኸብ ማለት እዩ። ኢንሻኣላህ። ሻሂ እንዳሰተና ክንራኸብ። ኢንሻኣላህ። ኢንሻኣላህ። ጠይብ፣ ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ወዲእና ኣለና። ኢንሻኣላህ ዝመጽእ ሰሙን ዒድ ሙባረክ ኢልና ክንራኸብ ኢንሻኣላህ ተዓላ። نسأل الله سبحانه وتعالى أن يبلغنا إلى ذلك. صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. وعليكم السلام ورحمة الله. إريتريا يا جارة البحر ويا منارة الجنوب. إريتريا يا درة.